አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ትዝራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዘጽንሐናን ዝዓቀበናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረሬተ ሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብርን መዓርግን ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ዕለት 9 የካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ክድሕኑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አባ በርሱማ ሶርያዊ ዕለት 9 የካቲት በዛ መዓልቲ እዚኣ አቦ ኩሎም ኣብ ሃገረ ሶርያ ዘለዉ መነኮሳት ዝኾነ ዓቢ አቦ አባ በርሱማ ኣዕረፈ። ናይዚ ቅዱስ ወለዲ ድማ ሳምሳጥ ካብ ዝበሃል ሃገር ዝተረኽቡ እዮም። ኣብ ውሽጢ ሓደ መዓልቲ ዝነብር ሓደ ሕያዋይ ጻድቅ አባ በርሱማ ቅድሚ ምውላዱ ስለኡ ንኣቦኡ ትንቢት ነገሮ። ናይ ትሩፋቱ ዜና ኣብ ኩሉ ሃገረ ሶርያ ዝስማዕ ጣዕሚ ዘለዎ ፍረ ካባኻ ክወጽእ እዩ ብምባል እቲ ዝኸውን ኩሉ ኣረድኦ። አባ በርሱማ ምስ ተወልደን ምስ ዓበየን ድማ ንእግዚአብሔር ናብ ምፍላጥ ወመጸ። ካብ ወለዱ ሃዲሙ ድማ ዋ ኤፍራጥስ በጺሑ ኣብኡ ስሙ አብርሃም ምስ ዝበሃል ሰብ ተቐመጠ። ንሱ ድማ ንወለዱ ስለ ዝፈርሐ ካብቲ ገዳም ሰደዶ። አባ በርሱማ ድማ ከይዱ ኣብ ውሽጢ ሓንቲ ከውሒ ኣትዩ ብዓብዪ ተጋድሎ ክነብር ጀመረ። ካብ ብዙሒ ትሩፋት ተጋድልኡ ዝተላዕለ ድማ ዜናኡ ኣብ ኩሉ ሃገረ ሶርያ ተሰምዐ። ብዙሓት ደቂ መዛሙርቲ ከዓ ናብኡ ተኣከቡ። ነገር ግን ኣብቲ ቦታ ዝነበረ ማይ ብጣዕሚ መሪር ነበረ እሞ አባ በርሱማ ድማ ደቂ መዛሙርቱ ኣብ ዝተኣከቡሉ ግዜ ኣብ ልዕሊ እቲ ማይ ጸሎት ገይሩ ብጣዕሚ መሪር ንዝነበረ ማይ ለዊጡ ጥዑም ማይ ገበሮ። እግዚአብሔር ድማ ካልኦት ብዙሓት ተኣምራትን መንክራትን ብኢድ አባ በርሱማ ገበረ። ኣብ ሓደ መዓልቲ ድማ ምስ ደቂ መዛሙርቱ ካብ በዓቱ ርሒቑ ወፂኡ እንከሎ ፀሓይ እተኣትወሉ ሰዓት በጽሐሞ። አባ በርሱማ ግን ናብ ጎይታና ምስ ጸለየ ድማ ናብ በዓቱ ክሳብ ዝበጽሕ ፀሓይ ቆመትሉ። ኣብ ካልእ ግዜ ድማ ከምዚ ኮነ። ረዓም እትበሃል ሃገር ነበረት። ህዝቢ እቲ ዓዲ ድማ ከሓቲ ነበሩ። ኣብ ልዕሊኦም ከዓ ዝናብ ዝተኸልከለ ኾነ። ኣብ ዝተጨነቁሉ ግዜ ድማ ናብ አባ በርሱማ መጺኦም ለመንዎ እሞ ንሱ ድማ ስለ ክሕደቶም ገሲጹ ብእግዚአብሔር እንተኣሚንኩም ዝናብ ከዝንበልኩም እዩ በሎም። ንሳቶም ድማ ሕጂ ብጸሎትካ ዝናብ እንተኣዝንብልና ክንኣምን ኢና በልዎ። አባ በርሱማ ድማ ናብ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምስ ጸለየ ነቶም ህዝቢ ሽዑ ንሽዑ ማይ ዘነበሎም እሞ ንሳቶም ድማ ብጎይታና ኢየሱስ ክርስቶስ ኣመኑ። ከምኡውን ሓንቲ ናይ ከሓቲ ሃገር ነበረት። አባ በርሱማ ድማ ናብዞም ህዝቢ ኸይዱ ብናይ ቃሉ ትምህርትን ብተኣምራቱን ንእግዚአብሔር ናብ ምፍላጥ መለሶም እሞ ቤት ጣዖታቶም ድማ ኣፍረሰ። አባ በርሱማ ድማ ናይ ጸሎት ቦታ ሰሪሑ ከይተቐመጠ 54 ዓመት ቆይሙ ብተጋድሎ ነበረ። ምስ ደኸመ ድማ እውን መንደቕ ደኣ ይድገፍ ነበረ እምበር ኣይቕመጥን።
በብሸውዓተ መዓልታት ድማ ይጸውም። ዝኸበረ ኣባ በርሱማ ኣባ ስምዖን ዝዓምድ ግን ናይዚ ኣባ በርሱማ ዜና ሰሚዑ ክርእዮን ክባረኽን ስለ ዝፈተወ መልእኽተኛ ለኣኸሉ እሞ ዝኸበረ ኣባ ስምዖን ዝዓምድ ድማ ንሰብነቱ ብጣዕሚ ካብ ምግዳኡ ዝተላዕለ ክበጽሕዎ ዝመጹ ቅዱሳን ዝሞተ ይመስሎም ነበረ። ናይ ክርስቶስ ምእሳርን ምሽንካርን ዘኪሩ ንሰብነቱ ብቐጢን ገመድ ጠላሊፉ ብጣዕሚ ብሓይሊ ኣጥቢቑ ስለ ዝኣስሮ እቲ ገመድ ናይ ሰብነቱ ስጋ እናቖረጸ ይድርብዮ ነበረ። ካብ ቁስሉ ዝወፅእ ደምን መግልን ድማ እናጨነወ ምስ ኣሸገሮም እቶም መነኮሳት ከይተረፉ ይገፍዕዎ ነበሩ። ድሕሪ እዚ ኣባ ስምዖን ቁመቱ 60 እመት ኣብ ልዕሊ ዝኾነ ዓምድድ እምኒ ደይቡ ኣብኡ ኮይኑ ተኣምራትን መንክራትን እናገበረ ንሕሙማት እናፈወሰ ከይተቐመጠ ቆይሙ ወንጌል እናምሃረ ን12 ዓመታት ዝነበረ እዩ። ኣባ ስምዖን ንኣባ በርሱማ ንምርኣይን በረኸት ንምቕባልን ደልዩ መልእኽተኛ ምስ ለኣኸሉ ኣባ በርሱማ ድማ ከይዱ ረኸቦ። ነንባዕሎም በረኸት ምስ ተቐባበሉ ድማ ኣባ በርሱማ ናብ በዓቱ ተመልሰ። ድሕሪ እዚ ድማ ኣባ በርሱማ ኣብ ሃገረ ሶርያ እናተዘዋወረ ወንጌል ሰበኸ። ኣብ ቅድሚኡ ድማ ብዙሕ ተኣምራት እናገበረን እናምሃረን ንብዙሓት ኣእመኖም። ናይ ንጉስ ቴዎዶስዮስ ንእሽቶ ብምኻድ ድማ ኣብ ቅንዕቲ ተዋህዶ ሃይማኖት ጸኒዑ ክነብር ነጊሩ ፍርሓት እግዚኣብሔር ምሃሮ። ንጉስ ድማ ብዙሕ ወርቂ እንተሃቦ ኣባ በርሱማ ግን ኣይወስድን በለ። ድሕሪ እዚ ድማ ኣብ ሃገረ አንጾኪያ ኣብ ልዕሊ ኩሎም ኤጲስቆጶሳት ስልጣን ክህልዎ ንጉስ ጸሓፈሉ። ነዚ ምልክት ድማ ቀለቤቱ ሃቦ። ብምኽንያት ከሓዲ ንስጥሮስ 200 ዝኸበሩ ቅዱሳን ሊቃውንቲ ኣብ ኤፌሶን ኣብ ዝተኣከብሉ ጊዜ እዚ ቅዱስ ኣቦ ኣባ በርሱማ እውን ካብኣቶም ሓደ እዩ። ምስ ካልኦት ቅዱሳን ሊቃውንቲ ኮይኑ ድማ ንንስጥሮስ ኣውገዞ። ከምኡውን ንጉስ ኣብ ሃገረ አንጾኪያ ዘለዉ መኳንንቲ መሳፍንትን ኩሎም ሽማምንትን ንኣባ በርሱማ ንክእዘዝሉ ደብዳቤ ጸሓፈ። ኣባ በርሱማ ብኹሉ ጽቡቕ ስራሕ ክብርትዑን ብሃይማኖት ድማ ክጸንዑን ዝእዝዝ ደብዳቤ ብምጽሓፍ ብቐለቤት ናይቲ ንጉስ እናሕተመ ናብ ኩሉ ሃገር ክልእኽ ጀመረ። ኣብዚ ጊዜ እዚ ክፉኣት ሰባት ንኣባ በርሱማ ጸልእዎሞ ናብ ንጉስ ኣትዮም ድማ ኣባ በርሱማ ከም ዓለማዊ ሰብ ይበልዕ ይሰቲ ጽቡቕ ልብሲ ድማ ይለብስ ኣሎ ኢሎም ብሓሶት ነገርሉ። ንጉስ ድማ ነዚ ንኸረጋግጽ ካብ ጭፍራታቱ ንሓደ ብሕቡእ ንኽከታተል ናብ ኣባ በርሱማ ለኣኾ። እቲ ዝተለኣኸ ድማ ንኣባ በርሱማ ካብቲ ዝቐደመ ዝተፈልየ ኮይኑ ስለ ዘይረኸቦ ከይዱ ነቲ ንጉስ ነገሮ። ንጉስ ድማ ንኣባ በርሱማ ናብኡ ኣምጺኡ ምስ ረኣዮ ብኹሉ ነገሩ ከምቲ ዝቐደመ ኮይኑ ስለ ዝረኸቦ ደጊሙ ዓብይ ክብሪ ኣኽቢሩ ናብ ቦታኡ መለሶ። ከሓዲ ንጉስ መርቅያን ንጉባኤ ኬልቄዶን ኣብ ዝኣከበሉ ጊዜ ናይቲ ንጉስ ኣማኸርቲ ንኣባ በርሱማ ከየምጽኦ ንንጉስ መኸርዎ። ምኽንያቱ ድማ ጉባኤኦም ናይ ሓሶትን ናይ ክሕደትን ስለ ዝኾነ ኣባ በርሱማ ድማ ንንጉስ ከይሓፈረን ንገጽ ሰብ ከይፈላለየ ተኸራኺሩ ረቲዑ ከም ዘሕፍሮም ስለ ዝፈለጡ እዮም። ንሳቶም ድማ ንናይ ክብሪ በዓል ቤት ንሓደ ክርስቶስ ኢየሱስ ናብ 2 ዝኸፈልሉ እዚ ጉባኤኦም ምስ ተፈጸመ ዝኸበረ ኣባ በርሱማ ተጻልኦም። ብምንቃፍን ንቓሎም ብምጥሓስን ድማ ኣወገዞም። ንሳቶም ከዓ ብጽሑፍ ወንጂሎም ናብ ንጉስ ከሰስዎ። ንጉስ ድማ ንኣባ በርሱማ ናብኡ ኣምጽኦ። ነገር ግን ኣብ ልዕሊኡ ዝሓደረ ጸጋ መንፈስ ቅዱስ ስለ ዘሎ ክቃወሞ ኣይከኣለን። ኣብዚ ጊዜ ኣባ በርሱማ ኣብ ልዕሊ ሊቅ ቅዱስ ዲዮስቆሮስ ስለ ዝኸበረ ናይ ክፍኣት ስራሕን ግፍዕን ነታ ንግስቲ ረገማ። ንሳ ድማ ቁሩብ ጊዜ ጸኒሓ ብኽፉእ ኣማውታ ሞተት። ድሕሪ እዚ እቶም መናፍቓን ንኣባ በርሱማ ዝቃወምዎ ኮኑ። ኩሎም ምእመናን ከይእዘዝሉ ናብ ኩሉ ሃገራት ጽሒፎም ለኣኹ። ነገር ግን እቶም ህዝቢ ኣይተቐበልዎምን ነበሩ። ከምኡውን ንኣባ በርሱማ ኣብ ጎደና
ንኽቐትልዎ 200 መናፍቃን ሰባት ምስ ኤጲስቆጶሳት ተሰማምዑ። ብሓድነት ናብ ቤተ ክርስቲያን ንክኸዱ ድማ ሓተትዎ። ብሓደ ኣብ መንገዲ ክጓዓዙ እንከለዉ ድማ ኩሎም ዓበይቲ ኣእማን ኣልዒሎም ናብ ኣባ በርሱማ ደርበዩ እሞ ነገር ግን እቲ ኣእማን ብተኣምራት ናብቶም ደርበይቲ ተተመሊሱ እናተመለሰ ንብዙሓት ኣቁሰሎም። ኣብዚ ግዜ ብፍርሓት ካብኡ ሃደሙ። ድሕሪ እዚ ድማ እግዚኣብሔር ንኣባ በርሱማ ካብዚ ዓለም ክወስዶ ምስ ፈተወ ንመልኣኹ ናብኡ ልኢኹ ድሕሪ 4 መዓልቲ ካብ ናይዚ ዓለም ድኻም ከም ዝዕርፍ ነገሮ። ኣብዚ ግዜ እዚ ድማ ኣባ በርሱማ ኣብ ዙርያኡ ናብ ዘለዋ ኩለን ሃገራት ንምእመናን ከጸናንዐን መልእኽቲ ንኸብጽሕን ንኣገልጋሊኡ ለኣኾም። ኣገልጋሊኡ ድማ እናዞረ ዝኸበረት ርእሲ መጥምቀ መለኮት ቅዱስ ዮሃንስ ናብ እትነብረሉ ቦታ በጽሐ እሞ ሰላም በላ። ኣብኡ ኮይኑ ከዓ ስለ ከሓዲ ንጉስ መርቅያን እናበኸየ ለመነ። ካብ ርእሲ መጥምቀ መለኮት ቅዱስ ዮሃንስ ከዓ ኣባ በርሱማ ናብ እግዚኣብሔር ስለ ዝኸሰሶ ከሓዲ መርቅያን ስለ ዝሞተ ኣይትፍራሕ ዝብል ቃል ወፀ። እቲ ኣገልጋሊኡ ድማ ነዚ ምስ ሰምዐ ብጣዕሚ ደስ ኢልዎ መልእኽቱ ኣብፂሑ ንምእመናን ኣጸናኒዑ ናብ ኣቦኡ ተመለሰ። ኣባ በርሱማ ድማ ንኣገልጋሊኡ ባሪኽዎ በዛ መዓልቲ እዚኣ ብሰላም ዓረፈ። ኣብ ኣፍ ደገ በዓቱ ድማ ካብ ምድሪ ክሳብ ሰማይ ዝበጽሕ ዓምዲ ብርሃን ተተኺሉ ተረኣየ። ኩሎም ምእመናን ድማ ነዚ ካብ ርሑቕ ርእዮም ናብኡ መጹ። ኣዕሪፉ ስለ ዝረኸብዎ ከዓ ካብ ስጋኡ ተባረኹ። ካብኣቶም ንምፍላይ ድማ ብጣዕሚ ሓዘኑ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣባ በርሱማ ይምሓረና። በረኸቱ እውን ንዘለዓለም ዓለም ምስ ኩላትና ህዝበ ክርስቲያን ይኹን ለዓለም ዓለም ኣሜን ኣሜን። ቅዱስ ጳውሎስ ሰማዕት ዘሶርያ። ከምኡ እውን በዛ መዓልቲ እዚኣ ናይ ሶርያ ሰማዕት ቅዱስ ጳውሎስ ብሰማዕትነት ሞተ። ናይዚ ቅዱስ ኣቦ ድማ ወለዱ ኣብ ሶርያን ኣብ እስክንድርያን ዝነብሩ ሃብታማት ነጋዶ ነበሩ። ብጣዕሚ ብዙሕ ገንዘብ ሓዲጎምሉ እውን ሞቱ። ኣብቲ ወቕቲ ከሓድያን ነገስታትን መኳንንትን ብክርስቶስ ንዝኣም እናሰቃዩ ከም ዝቐትልዎ ምስ ሰምዐ ድማ ተንሲኡ ኩሉ ገንዘቡ ንድኻታትን ንጾሞም ዝሓደሩን ብምምጽዋት መንገዱ ንኽመርሖ ናብ ጎይታና ጸለየ። ጎይታና ድማ ንቅዱስ ሱርያል መልኣኽ ለኣኸሉ እሞ ስለ ስሙ ዝበጽሖ ጽኑዕ መከራን ስቃይን ኣብ መወዳእታ ድማ ናይ ክብሪ ኣኽሊል ከም ዝጎናጸፍ ነገሮ። ቅዱስ ጳውሎስ ድማ ሽዑ ንሽዑ ተንሲኡ ናብ ከተማ እንዴና ከይዱ ኣብ ቅድሚ እቲ ከሓዲ መኮንን ስለ ክብሪ ጎይታና መስከረ። መኮንን ድማ ሒዙ ክዳኑ ኣውፂኡ ኣሰቃቂ ግርፋት ምስ ኣግረፎ ብእሳት ከቃጽልዎ ኣዘዘ። ከምቲ ዝኣዘዞ ድማ ነዚ ቅዱስ ብእሳት ለብለብዎ። ኣብ ካልእ ግዜ ድማ መኮንን ንቅዱስ ጳውሎስ ካብ ቤት ማእሰርቲ ኣውፂኡ ንጣዖቱ ክስውእ ብምሕባል ብዙሕ ገንዘብ ኣምጽኣሉ። ቅዱስ ጳውሎስ ድማ ወለደይ ክሞቱ እንከለዉ ዘውረሱኒ ብዙሕ ወርቂ ሸይጠ ንድኻታት መጽዊተ ብሰላም ብስም ጎይታይ ዝተኣመንኩ ሰብ ከመይ ኢለ ናብ ዝተናዓቐ ናትካ ገንዘብ ክምለስ ብምባል ንዝረኸሱ ጣዖታቱ ወሲኹ ረገመሉ። ኣብዚ ግዜ መኮንን ብጣዕሚ ሓሪቑ ሽንካራት ሓፂን ኣብ ሓዊ ኣርሲኑ ብኣፉን ብኣእዛኑን ሸንከሮ። እዚ እውን ቅዱስ ሱርያል መልኣኽ መጺኡ ካብ ኩሉ ሕማሙ ፈወሶ። ደጊሙ ድማ እቲ መኮንን መርዛማት ኣትማን ኣብ ልዕሊኡ ሰደደሉ። ነገር ግን እቶም ኣትማን ኣይተንከፍዎን። ድሕሪ እዚ ቅዱስ ጳውሎስ እናመስከረ ብዝገብሮ ዝነበረ ተኣምራት ንብዙሓት ስለ ዘእመነ ንኸይዛረብ ኢሎም መልሓሱ ቆረጽዎ። ነገር ግን ጎይታና ኣድሓኖ። ኣብ መወዳእታ ድማ መኮንን ካብ እንዴና ናብ እስክንድርያ ወሲዱ ኣብኡ ብዙሕ ድሕሪ ምስቃዩ ንርእሱ ብሰይፊ ኣቁረጾ። ቅዱስ ጳውሎስ ድማ ኣቐዲሙ ቅዱስ ሱርያል ከም ዝነገሮ ሰማዕትነቱ ብዓወት ፈጺሙ ናይ ክብሪ ኣክሊል ተጎናጺፉ ዕረፍቱ ድማ ለካቲት 9 ኮነ። ካብ ስጋኡ ድማ ብዙሓት ዘደንቑ ተኣምራት ተገሊጾም ተረኣዩ።
ንእግዚአብሔር አምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ አቦ ይምሓረና። በረኸቶም ናይ ኩሎም ቅዱሳና ምስ ኩላትና ህዝበ ክርስቲያን ይኹን ንዘለዓለም ዓለም አሜን። አርኬ ድማ ከምዚ ይብል ሰላም ለጳውሎስ ቁጽፈ ዘባን በተጠብጥቦ ወበመሃት ወነድ ውየገቦ ሱርያል መልአክ እንዘይመግቦ በድሮ ፈጺሞ ወሃይማኖቱ አቂቦ ዘምስለ ኤሲ ወቴክላ ተዋፈ ያአስቦ አሜን። እግዚአብሔር አምላኽና ምስጋና ይኹን። ንዓና እውን ብጸሎት እዞም ኩሎም ቅዱሳን ዓመታውን ወርሓውን ተኸቢሮም ዝውዕሉ ቅዱሳንና በረኸቶም ይሕደረና። ብጸሎቶም ድማ መድኃኔ ዓለም ክርስቶስ ካብ ኩሉ ክፉእ ዘበለውን ይሰውረና የድሕነናን ለዓለሙ ዓለም አሜን አሜን። የካቲት 9 ዝኽበሩ ዓመታዊ ናይ ቅዱሳን በዓላት አባ በርሱማ ሶርያዊ ናይ ሶርያ መነኮሳት አቦ ዝኾነ አቡነ እስትንፋሰ ክርስቶስ ኢትዮጵያዊ ናይ ምንኩስና በዓሎም፣ ቅዱስ ጳውሎስ ሶርያዊ ሰማዕት፣ ቅዱስ ጴጥሮስ ሰማዕት። ወርሓዊ በዓላት ድማ 318 ርቱዓነ ሃይማኖት ቅዱሳን ሊቃውንት ናይ ብሔረ ብፁዓን ጻድቃን አባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዞሲማስ ጻድቅ ዓለመ ቦፃን ናይ አባት ናይ አቦ ማለት እዩ። አሜን። በረኸቶም ይሕደረና። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽረ ናይ ጻድቅ ንዓለም እዩ ዝነብር። አሜን። ካብ ኩሉ ክፉእ ዘበለ ክድሕኑ ንኹሎም ቅዱሳን ተማሕፀኑ ዝወደቐ ዝነጠበ ብኣፈ ቅዱሳን ትጓን መላእክት ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን